ሰላም ከመይ ኣለኹም ክቡራት ተኸታተልትና ናብዚ ቻናል እንኳዕ ብድሓን መጻኹም ንሎምውን ከም ትልሙድ ሓድሽ ሓበሬታ ኢና ሒዝናልኩም ቀሪብና ዘለና ነቲ ቅድሚ 2 ሰሙን ኣብ ጀርመን ዝተሰምዐ ዝሕዝን ዜና ዝክርዎ ዶ ክልተ ዝተቆረፀ እዳው ናይ ሓንቲ ሰበይቲ ከም ዝተረኸበ ፖሊስ ሓቢሩ ነይሩ በቲ እዳው ዝተገበረ ናይ ኣሰራ ጻውዕት ምርመራ ድማ እቲ እዳው ናይ ሓንቲ ጓል 32 ዓመት ኤርትራዊት ምዃኑ ተፈለጠ እቲ ሽዑ ዝነበረ ሕቶ ግን እቲ ዝተረፈ ኣካላታ ኣበይ ኣሎ ዝብል ነይሩ ሕጂ ድማ ፖሊስ ነቲ ዝተረፈ ኣካላታ ከም ዝረኸቦን እቲ ቀታሊኣ እውን ኣብ ኣዲስ ኣበባ ኣብ ኢትዮጵያ ከም ዝተተሓዘ እንዳሰማዕናዮ ቀኒና ኢና ማለት እዩ ትወዲ ካብ ጀርመን ተበጊሱ ኣብ ኣዲስ ኣበባ ኢትዮጵያ ክዕቁብ ምስ ፈተነ ፖሊስ ኢትዮጵያ ግን ኣብ ትሕቲ ቁጽሩ ገይርዎ ኣሎ ማለት እዩ ፖሊስ ኢትዮጵያ ሕጂ ሓድሽ ዘውፅእ ሓበሬታ ኣሎ ብዙሓት ምስኡ ዝተሓባበርዎ ሰባት ከም ዘለውን ተዛሪቡሎ ዝርዝር ሓበሬታ ናባኹም ክነብሪና ክሳብ መወዳእታ ሓቢርኩም ናጽንሑ ሰናይ ጸንሒት ኢና እምበኣርከስ ክቡራት ተኸታተልትና ቅድሚ ሕጂ ኣብ ጀርመን ኣብ ዓብዪ ጽርግያ ክልተ ዝተቆረፀ እዳው ናይ ሓንቲ ሰበይቲ ከም ዝተረኸበ ፖሊስ እንዳሓበረ መጽ እዩ በቲ እዳው ዝተገበረ ናይ ኣሰር ኣጻብዕቲ ወይ ድማ ፊንገር ፕሪንት ምርመራ ድማ እቲ እዳው ናይ ሓንቲ ጓል 32 ዓመት ኤርትራዊት ምዃኑ ተፈሊጡ ነይሩ እዩ እቲ ሽዑ ዝነበረ ሕቶ ግን እቲ ዝተረፈ ኣካላታ ኣበይ ኣሎ ዝብል ነይሩ ፖሊስ ጀርመን ሬሳ ናይታ መዋቲት ኣብ ራይላንድ ፓላቲኔት ኣብ ዝበሃል ቦታ ረኺቦም ኣለዉ እቲ ዘሰንብድ ነገር ግን እቲ ሬሳ ክርከብ ከሎ ርእሲ ዘይብሉ ኮይኑ እዩ ተረኺቡ እቲ ገበነኛ ነታ መዋቲት እዳዋን ርእሳን ቆሪጹ እዩ ደርቢዋ እቲ ናይ ጀርመን ጋዜጠኛ ነዚ ክገልጽ ከሎ እቲ ጭካነ ወሰን ከም ዘይብሉን ከመይ ዝበለ ሰብ ከም ዝገብር ከም ዝኽእልን ብምግላጽ ዓሚቕ ሓዘኑን ድንጋጹ ልዩ ገሊጹ ማለት እዩ እቲ ኣብ ጀርመን ዝነብር አብርሃም ዝተባሃለ ጋዜጠኛ ከም ዝገለጾ ናይ ጀርመን ክኢላታት ምርመራ ሬሳ ነቲ ሬሳ ድሕሪ ምርመራኦም ሓደ ወሳኒ ነገር ኣረጋጊጾም ኣለዉ ንሱ ድማ እቲ እዳዋ ዝተቆረፀ ድሕሪ ሞታ ምዃኑ እዩ እዛ ኣብ ጀርመን እትነብር ዝነበረት ኤርትራዊት ሓፍትና ሃንደበታዊ ዝኾነ መጥቃዕቲ ኣብ ልዕሊያ ተፈጺሙ እዳዋ ኣብ ጎደና ቆሪጾም ኣካላታ ሰሪቖም ወሲዶም ኣለዉ ማለት እዩ ክሳብ ሕጂ ኣይተረኸበን መን ሃሪሙዋ መን እዩ ናብዚ ችግር እዚ ኩሉ ዝጸገመ እትይዋ ዘሎ ናብ ሞት ኣብቅዕዋ ዘሎ ዝብል ድማ ፖሊስ ኣብ ከቢድ ዝኾነ ምርመራ ከም ዘሎ እዩ ዘውፅእ ዘሎ ሓበሬታ ዘመላኽት ማለት እዩ ግን ኣብታ ምዕብልቲ ዝኾነት ሃገረ ጀርመን ከምዚ ዓይነት ገበን ተፈጺሙ ክሳብ ክንደይ እዩ ክጥፋእ ዝኽእል ሲሲቲቪ ካሜራ የለን ድዩ ካልኦት ዲጂታል ዝኾኑ መሳርሕታት የለውን እንዲዮም ከመይ ገይሩ ሓደ ሰብ ኣብ ቀትሪ መዓልቲ ሰብ ኢዱ ቆሪጹ ክጥፍእ ክሃድም ዝኽእል ኣብ ምዕብልቲ ሃገር ኣብ ኣውሮፓ ኢና ንብለኩም ዘለና ማለት እዩ ኣብ ካልእ ኣፍሪካ ሃገር ተዝኸውን በቃ ምንም ክትብል ኣይትኽእልን ምክንያቱ ዘይማዕበለ እዩ እቲ ፖሊስ እውን ባህላዊ ዝኾነ ኣሰራርሓ እዩ ዝጥቀም ማለት እዩ ሕጂ ኣብ ጀርመን ግን ኣብታ ምዕብልቲ ሃገር ከምዚ ዓይነት ገበን ክፍጸሙ ኢልካ ንምሕሳብ ብጣዕሚ ዘጸግም ብፍላይ ድማ ብዙሓት ኤርትራውያን ኣብኡ ግፍዒ ይፍጸሞም ኣሎ ግን ክሳብ ሕጂ እዚ ዝበሃል ኣብዚ እተው ዝበሃል ነገር ዝተዋሃበ ፍትሒ የለን ምንም ዓይነት ክሳብ ሕጂ استوهاهم فتح يلن ناي باولس انتوسيدنا هصان باولس اب 8 ዓመቱ ተጨዊ ተወሲዱ ድሕር ብዙሕ ግዜ በቃ ድሕር ብዙሕ አለሻ ኤርትራውያን ከይተረፉ ወጽዮም አልሾም ማለት ፈቅዶ በረኻ ግን ክርከብ አይካለን ጳውሎስ ከምት ንፈልጦ ኦቲዝም ጸገም ነይሩ ናይ ኦቲዝም ግን እዚ ሁሉ ቴክኖሎጂ እንዳሃለይ ግን በቃ እቲ ሓውና ንሽተን ወድና ጳውሎስ ማለት እዩ በቃ ሞይት ተባሂሉ ኣብ መወዳእታ ኣብ ቃላይ ሬሱ ተረኺብ ተባሂሉ ፖሊስ ናይ ጳውሎስ መወዳእታ በከምዚ ዛዚምዎ ማለት እዩ ብጣዕሚ ዝሕዝን ብጣዕሚ እዩ ዝገርም ማለት እዩ ሕጂ ድማ ናይ ዝሓፍትና ኤርትራዊት ሓደ ግዜ መኪና ሪኢና ይብሉ ሓደ ግዜ በከምዚ ሪኢና እንዳበሉ በቃ እቲ ግዜ ይቀትልዎ ኣለዉ ማለት እዩ ሕጂ ግን ፖሊስ ሓደ ሓድሽ ሓበሬታ ዝረኸበ ይመስል ሓንቲ ጀርመናዊት እታ ሓፍትና ክትረም ከላ ኢዳ ክትቆረጽ ከላ ከም ዝረአየት እዮም ተዛሪቦም ዘለዉ ማለት እዩ ዋላ እኳ ዳ ኣብ ገዛ ኮይና ነቲ ፍጻመ እንዳራኣይቶ እንተነበረት ብመስኮት ኮይና እያ ነቲ ፍጻመ ንሶም ኣብ ታሕቲኦም እንዳተባኣሱ ነይሮም ማለት እዩ መጀመርታ ይጨቃጨቁ ነይሮም ያይላቶም ክልቲኦም ይጨቃጨቁ ነይሮም ብጣዕሚ ይጨቃጨቁ ነይሮም ካብ መጠን ብላዕሊ ብጣዕሚ ብሕርቃን ማለት እዩ ይጨቃጨቁ ነይሩ ንሳውን ትደፍኦ ነይራ ንሱን ይደፍኣ ነይሩ ግን ንሳ ህፃን ቆልዓ ሓዚላ ነይራ ኢላ ኣብቲ ጽሑፍ ኣብቲ ናይቶም ናይ ጀርመን ፖሊስ ዘውፅዎ ዌብሳይት ማለት እዩ ከም ዜና መልክዕ ማውጽዮሞ እታ ጓል እንታይ ኣያላ መጀመርያ ይጨቃጨቁ ነይሮም ትደፍኦ ነይራ ንሱን ይደፍኣ ነይሩ
ድሓር ኣብ ምህራም ኣትዮም እሱ ሃርማ ማለት እዩ እንደ ሃረማ ፀኒሑ ድሓር በቃ ብጣዕሚ ካብ ስምዒታዊ ኮይኑ ካብ መጠን ንላዕሊ ስምዒታዊ ምስ ኮነ በቃ በቲ ሒዝዎ ዝነበረ ካራ ካብ ድሕሪኡ ካራ ውፅኢላቶ በቃ እቲ ነገር ሓሲብዎ ከም ኣቂድዎ ትልሚ ኣውፅኡ ከም ዝፈፀሞ እያ እታ ጓል ትዛረብ ማለት እዩ ድሓር እንታይ እያ ኢላ ካራ ውፅኡ ካብ ድሕሪ ጅባ ካራ ውፅኡ ካራ ምስ ኣውፀ መጀመርያ ኣብ ከብዳ ይወጊእዋ እያ ኢላ ኣብ ከብዳ ምስ ወግኣ ነቲ ህፃን ደርብያቶ እቲ ህፃን ኣብቲ ጎደና ወዲቑ ድሓር ከብዳ ሒዛ ምስ ወደቐት ክትእው ምስ ጀመረት በቲ ሒዛቶ ነቲ ማማይ በቲ ነቲ ህፃን ሓዚላትሉ ዝነበረት ጨርቂ ወይ ድማ ነፀላ ኣፍዓፊንዋ ማለት እዩ እንግዲህ ሓስብዎ ድሓር ኣፋ ምስ ዓፈና ኣፋ ብደንብ ምስ ኣሰራ በቲ ጨርቂ ድሓር ዳዋ ቆሪፅዋ እያ ትብል ዛጓል ማለት እዩ ዛጓል ብማዕዶ ኮይና እያ ትሪኦ ዘላ ዝኩነታት እዚ ማለት እዩ ንምንታይ ብስልኪ ወይ ድማ ብሞባይል ዘይሰኣልክዮ ምንታ ነቲ ገበነኛ ክንፈልጦስ ንምንታይ ብሞባይልኪ ዘይሰኣልክዮ ኢሎማ እቶም ፖላይስ ማለት እዩ ንሳ ድማ በቃ ናተይ ካሜራ ዙም ክትገብረሉ ትኽእል መጠን ክሳብ እቲ ፍፃመ ዝፍፀመሉ ዝነበረ ቦታ ኣይትበፅሕን ዙም ኣይትገብረለይን ኢላ እምበር ፈቲኖዮ ነይረ ግን በቃ እቲ ምስሊ ክረአየ ኣይከኣለን ብጣዕሚ ርሑቕ ቦታ ኮይኖም ነይሮም ኣነ ግን ብመስኮት ኮይነ ይከታተሉ ነይረ ስለዚ ብኡ ዝሓልፍ መኪና እውን ኣይነበረን ሰብ እውን ኣይነበረን ብጣዕሚ ጭር ብጣዕሚ ፀጥታ ወይ ድማ ብጣዕሚ ፀጥታ ዝዓሰሎ እዩ እቲ ከባቢ ስለዚ ድማ ነዚ ቦታ እዚ መሪፁ መጀመርያ ንሱ እዩ ደው ኢሉ ይፅበያ ነይሩ ንሱ ይፀውዕዋ ደው ኢሉ ይፅበያ ነይሩ ድሓር ንሳ መፅኣ ማለት እዩ ንሳ መፅኣ ቀጥታ ናብ ጭቕጭቃት እዮም ድሓር እዩ እቲ ነገር ፈፂሞ ማለት እዩ እቲ ዝቆፀረላ እቲ ዝቆፀራ ቦታ እውን ብጣዕሚ ተልሚ ኣውፂሉ ምዃኑ የርድአካ እዩ ተሊምዎ እዩ ማለት እውን ናብዚ ፀጥታ ዝዓሰሎ ቦታ ፀዊዐ ዝኾነ ነገር ክገብር እየ ዝብል ሓሳብ ሓሲቡ ከም ዝነበረ ግልፂ እዩ ምክንያቱ ነቲ ቦታ እሱ ዝመርፅ ብከምዚ ኩነታት ይመሪፅዎ ማለት እዩ ስለዚ ከምዚ ኮይኑ እቲ ኩነታት ፈፂሙ እያ ትብል ዘላ እዛ ጀርመናዊት ማለት እዩ ሓፍትና ብጣዕሚ ብዝሕዝን ኩነታት ብትፈትዮ ኣሚነ እዩ ብትብሎ ስብኣያ ኢዳ ተቆሪፃ ሂወታ ክትሓልፍ ክኢላ እያ ማለት እዩ ድሓር እዳዋ ምስ ቆረፃ ድማ ነቲ ሬሳ ሒዝዎ ከም ዝኸደ ግን ተሓባበርቲ እውን ከም ዝነበርዎ መኪና ከም ዝነበረቶ ናብታ መኪና ምስ ሰቐላ እታ መኪና ተላዒላ ኸይዳ ማለት እዩ ዝኾነ ሽፈር ኣብ ውሽጢ ዝኾነ ኣውቲስታ ኣብ ውሽጢ ከም ዝነበረ ንሱ ድማ ነቲ ህፃን ሒዙ ኸይዱ ኣብ ቤተ ክርስቲያን ከም ዘቐመጡ ንሱ ድማ ነቲ ህፃን ሒዝዎ ኸይዱ እያ ትብል ማለት እዩ ዛጓል ብጣዕሚ ግልፂ ጌራቶ እያ ማለት እቲ ኩነታት ብጣዕሚ እያ ግልፂ ጌራቶ ከም ዝረኣየት እያ ተዛሪባ ዘላ ማለት እዩ ፖላይስ ከይዶም ነቲ ቦታ እውን ኣሪኦማ እዮም ብግልፂ እቲ ቦታ ኣብዚ ድዩ ተፈፂሙ ኢሎማ እዋ ኣብዚ ተፈፂሙ ኢላ እያ ተዛሪባቶ ማለት እዩ ብጣዕሚ ፖላይስ ፅቡቅ ሓበሬታ ከም ዝረኸቡ ናይቲ ወዲ ምስሊ እውን እንታይ ይመስል ኢሎም ብሰኣሊ ከም ዘስእልዎ እዮም ዝዛረቡ ዘለው ብጣዕሚ ፅቡቅ ዝኾነ ሓበሬታ ከም ዝረኸቡ ድማ ይገልፁ ኣለው ኣብ ቀረባ ግዜ ድማ ክትሓስ ብሙሉእ ልብነት